እንታይ ናቲ እምነት ንብሎ ዘለና እንዲ ሕጂ ሰብ ክድሕን ናብኡ ክንምለስ ኢና። ሰብ ክድሕን ነዚ ነገር እዚ ኣጸቢቑ ክኣምነሉ ክኽእል ኣለዎ። ብእምነት ኢኻ ትድሕን። ከምዚ ሕጂ እቲ ትኣምኖ ኢኻ ከዓ ትዛረብ፣ ዘይትኣምኖ ኣይትዛረብን ኢኻ። ትኣምኖ ኢኻ ትሰብኽ። ስለዚ ኢኻ ከዓ ናብ ሮሜ መጺና እንሪኦ። እቲ ንብሎ፣ እቲ ንኣምኖ፣ እቲ ንዛረቦ ንሱ ከድሕነና እዩ። ሕጂ ኣብ ሮሜ መጺና 10ይ ምዕራፍ ክንሪኦ ከለና፣ ብእምነት ኢና ንድሕን ይብለና እንድዩ። መጀመርያ እቲ ቃል ከይተነገሮም ከመይ ኢሎም እዮም ክኣምኑ? ዝለኣኽ ከይተረኽበኸ፣ ከመይ ገይሮም እዮም ክኣምኑ እንዳበለ ይዛረብ እዩ። ስለዚ እቲ ቃል ክበጽሕ ክኽእል ኣለዎ፣ ክኣምኑ ኣለዎም። እቲ ቃል ድሕር ኣደናጊሮም፣ በቲ ዳሕራይ ዘበን እንታይ መጺኡ መሲልኩም? ሶሪ፣ ኣይትሓዙለይ። ታሪኽ ዘምጽኦ ነቲ ቃል ኣዘናቢልካ ከም ድሌትካ ክትጥቀመሉ ምኽኣል ተኽእሎታት መጺኡ። ሓይሊ ናይዛ ምድሪ እዚኣ ብምጥቃም ድዩ፣ እቲ ዝበዝሐ ማጆሪቲ የእሚንካ ዓብላልነት ምርካብ ድዩ? እዚታት ተጋሂዱ እዩ። የሱስ ክርስቶስ ዘይገበሮ ብብዝሒ፣ ብደገፍ ናይ ስጋ፣ ብሓይሊ ናይ ስጋ ናይ መንግስቲ፣ ካብቲ የሱስ ክርስቶስ ዝሰበኾ ስብከት ወይ የሱስ ክርስቶስ ዝሞተሉን ዝተንስኣሉን ኣካይዳ ካብኡ ወጻኢ ክስራሕ ከሎ ስራሓት ኩሉ ተራእዩ ኣሎ ማለት እዩ። እግዚኣብሔር መንፈስ እዩ። ሕጂ እውን እግዚኣብሔር ብመንፈሱ ዝሰርሖ ኣሰራርሓ ግን ሕጂ ናብቲ ሓቂ ዘበለ ክመርሓና እዩ። መንፈስ እዩ ናብ ሓቂ ዘበለ ዝመርሕ። ንሕና ከምዚ ኢልና ክንዘራረብ ሕጂ እቲ ፈቒድልና ዘሎ ሓደ እቲ ቴክኖሎጂ ይፍቀደልና ደኣ እምበር፣ እቲ ሓቂ ግን ክንመጽእ ከለና ናብ ፍልጠት ሓቂ ክንበጽሕን ከይንመውትን ከይንጠፍእን የሱስ ክርስቶስ ዝገብሮ ዘሎ ኣብዚ ዘመን እዚ፣ ብቐሊሉ ክንራኸብ ገይሩና ስለ ዘሎ ክብሪ ንዕኡ ይኹን። እዚ ፍልጠት እዚ እውን ኣብ ሰባት ስለ ዝሓደረ። ስለዚ ኣነ እንታይ ክብለኩም ዝደሊ መሲልኩም፣ ሓንቲ ነገር ክብላ ዝደሊ ኣብ መወዳእታ ኣላ። እቲ ብዛዕባ የሱስ ክርስቶስ ከምታ ዘላታ ዘይኣምን ዘበለ፣ ሕጂ እውን ከምታ ዘላታ ዘይኣምን ዘበለ፣ እዚ የሱስ ክርስቶስ ኢልዎ ዘሎ ኣብዚ ጥቕሲ፣ ግልጺ ብግልጺ እንታይ ዝብለና፣ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ ክብል ከሎ ንየናይ የመልክት? ቃል ስጋ ከም ዝኾነ ጥራሕ እዩ ዘመልክት። ቃል ስጋ ኮነ ትብል እያ እዚኣ ተምጻና ማለት። ኣምላኽ ስጋ ኮነ ዝብል ኣይነምጽን ኢና። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ኸኣ ካብዛ ዓለም እዚኣ ኣይኮንኩን ክብል ከሎ ኣካል ብኣካል ከወዳድር ከሎ ኢና ንሪኦ። እዚ ብዛዕባ ኣምላኽነቱ ይዛረብ ኣሎ ድሕር ንብል ኣለና ኮይንና ኣብ ጌጋ ኢና ንወድቕ። እቲ ኣካልሲ ካብ ሰብ ከም ዘይኮነ፣ ሕዋስ ሰብ ከም ዘይብሉ፣ ካብ ማርያም ይወለድ ደኣ እምበር ካብ ላዕሊ ከም ዝኾነ፣ ቃል ስጋ ከም ዝኾነ እዩ ዘረዳና። እቲ ኣሰራርሓ፣ እቲ ኣተገባብራ ኢና ንርኢ። ንስኻትኩም ካብ መሬት ኢኹም ክብል ከሎ ድማ ነቲ ካብ መሬት ዝኾኖ ኣብ ዘፍጥረት ከድና ንሪኦ። እግዚኣብሔር ንኣዳም ካብ ሓመድ ምድሪ ገበሮ፣ ኡፍ በለሉ ህያው ነፍሲ ኾነ ዝብል ናብኡ እዩ ዝወስደና። ብዛዕባ መሬት ወይ ናብ ቀዳማይ ቆሮንጦስ 15 ከድና ካብ 45 ክንሪኦ ከለና ዝብለና ንዕኡ የመልክተና ኣሎ ማለት እዩ። ስለዚ ኣነ ምዃነይ እንተ ደኣ ዘይኣሚንኩም፣ እቲ ዝጽበይዎ ዘለዉ ማለት እዩ፣ ክመጽእ፣ እቲ መሲህ ክመጽእ ኢሎም እስራኤላውያን ዝጽበይዎ ንሱ ምዃኑ ድሕር ዘይኣሚኖም ይብል። ኣነ ምዃነይ እንተ ዘይኣመንኩም ብሓጢኣትኩም ክትሞቱ ኢኹም ይብል። ሽዑ እሶም ከዓ እንታይ ኢሎሞ? ንስኻ መን ኢኻ ኢሎሞ። የሱስ ክርስቶስ ወዲ ህያው ኣምላኽ ኢኻ ኢሉ ጴጥሮስ ክምስክረሉ ከሎ ብዛዕባ እቲ ኣካል እዩ ዝምስክር ዘሎ። ድሓር ጸኒሑ ኣብ ዮሃንስ 14 ክንሪኦ ከለና ንኣቦ ኣርእየና እሞ ይኣኽለና ክበሃል ከሎ ከዓ፣ ብዛዕባ ምንታይ እዩ ዘርኢ ዘሎ? ንዓይ እንድሕር ርኢኹምኒ፣ ስጋብ ሕጂ ምሳይ ተቐሚጥኩም፣ ክንድዚ ዝኣክል ዘበን ምሳይ ጌርኩም፣ ድሕር ዘይትኣምኑ ኮይንኩም፣ ኣመንቲ ኣይኮንኩምን ኢሉ ክድምድመሎም ከሎ የሱስ ንምንታይ ዘመልክት ዘሎ? ብእምነት ክትሪኦ ዘለካ ክትርኢ ኣለካ። ብዓይንኻ ርኢኻዮ፣ ነቲ ኣካል ርኢኻ፣ ነቲ ወዲ ኢኻ ትርኢ ዘለኻ። ብእምነት ግን ናበይ ክትኣትው ኣለካ ሕጂ? እቲ ናይ እምነት ስርዓት እንታይ እዩ? እቲ ዝዛረቦ ዘሎ የሱስ ዝሰብኮ ዘሎ ኸ እንታይ? ብዛዕባ መን እዩ፣ ናበይ እዩ ዝወስደካ እንተ ደኣ ኢልና፣ ናብ ኣቦነቱ እዩ ዘመልክተና። ብእምነት ኢና ግን ነዚ ከነስተውዕሎ ንኽእል። ኣካል ዝብል ብዙሕ ግዜ ዘደናግር ነገራት ከምታ ዝተማሃርና ተዘይኮይኑስ ፍጹም ፍጹም ኣካል፣ ሓደ ኣካል ዝበሃል ነገር ኣካል ኣሎ። እቲ ኣካል ንብሎ ንሕና ፊዚካሊ ከምቲ ኣካል ናትና ኣብዚ ዘወዳድሮ ዘሎ እዩ። ካልእ ኣይኮነን። ብዛዕባ ኣካል ክንዛረብ ከለና ከምቲ ንስኻትኩም ካብዛ ምድሪ ኢኹም ክብሎ ከሎ፣ ካብ ታሕቲ ኢኹም ክብል ከሎ፣ ኡፍ ኢሉሎም ደኣ ህያው እስትንፋስ ክኾኑ ዝብለና ብዛዕባ ኣይኮነን እኮ ዝዛረብ ዘሎ። ብዛዕባ ካብዚ ምድሪ ኢኹም፣ ካብዛ ዓለም እዚኣ፣ ኣነ ካብዛ ዓለም እዚኣ ኣይኮንኩን ክብል ከሎ ኣመጻጽኣ መሰረታዊ ነገራት እዩ ዝዛረብ ዘሎ። ብዛዕባ የናይ? ብዛዕባ እዚ ብዓይኖም ዝርእይዎ፣ ንሱ ኸኣ ዝሪኦም ዘሎ፣ እ? መሬታዊን ሰማያዊን ሰብ እዩ ዘወዳድር ዘሎ። ስለዚ ኣነ ከምኡ ምዃነይ እንተዘይኣሚንኩም ክትሞቱ ኢኹም ይብል ኣሎ። ናበይ እዩ ዝወስዶም ዘሎ ግን? ናብቲ ቀደም ዝነበሮ ክብሩ ናብኡ ክመልሶም ከሎ ንርኢ። ካበይ ከም ምዃኑ ክፈልጡ። ካብ ኣቦ ወፂኡ ከም ዝመፀ፣ ማለት ቃል ስጋ ኮይኑ ከም ዘሎ፣ እንደገና ናብኡ ከም ዝምለስ፣ እቲ ክብሩ ከምኡ ከም ዝኸውን ክብሎም ከሎ፣ ነዚ ሕውስውስ ኣቢልና ክንብሎ ኣይግባእን እዩ። ከምታ ዘላታ፣ ቃል ኣምላኽ ከምታ ዘላታ እያ ትኸይድ። ይረዳእና ኣይረዳእና፣ ቆልዑት ንኹን፣ ዓበይቲ ንኹን፣ እ? ዕምቆት ይሃልወና ኣይሃልወና፣ እዚ ግን ኣይልወጥን እዩ። ናብ ኣቦነቱ፣ ኣቦነቱ ደኣ ኣብ ምድሪ ከሎስ የብሉን ድሕርና ኣለዎ እባ። ሕጂ ዝደናገር ነገር የብሉን። እዚ እቲ ንዓና ዝኸውን ንዓና ክኸውን እዩ። እቲ ስጋ ደሙ፣ ካብዛ ዓለም እዚኣ ዘይኮነ ከድሕነና ኢሉ ተገይሩ ዘሎ ኣሰራርሓ ናይ እግዚኣብሔር ኣምላኽና ወድነቱ ንዓና ንውልድነትና ወይ ደቂ ኣምላኽ ክንከውን ዝገብረና ኣሰራርሓ ናይ እግዚኣብሔር ስለ ዝኾነ ነዚ ክንፈልጦን ነዚ ክንኣምነሉን ይግባእ እዩ። በቲ መለኮትነቱ ድማ ክንፈልጦ ይግባእ እዩ። ከምዚ ምዃኑ እንተዘይኣሚንና ግን ብሓጢኣትና ክንመውት ኢና። ገና ኣብ እምነት ኣይመጻናን እኮ ዘለና ማለት እዩ። ሕጂ ብዛዕባ ምንታይ ይዛረቦም ዘሎ ድሕሪ ኢልና፣ ኢሉ ኢሉ ግን ብዛዕባ ኣቦነቱ እዩ ዝዛረብ ዘሎ እዩ ዝብለና ዘሎ። ሽዑ ንሳቶም ንስኻ መን ኢኻ ኢሎሞ። ንስኻ መን ኢኻ? ኣብ ፍቕዲ 23 የሱስ ከኣ በሎም፣ ኣነ እቲ ካብ ቀደም እነግረኩም ዝነበርኩ። ካብ ቀደም ዝዛረብ ዘሎ ብወዱ ብየሱስ ብክርስቶስ ማለት በቲ ዓለም ዝፈጠረሉ ዝዛረብ ዘሎ ብቃሉ ዝዛረብ ዘሎ ንሱ እዩ። ካብ ቀደም ኣትሒዙ ዝዛረብ ዝነበረ ንሱ እዩ። እግዚኣብሔር ኣይልወጥን። ስለዚ ንሱ እየ ኢልዎም። ብዛዕባኹም ዝፈርዶ ነገር ኣለኒ እንዳበለ ሽዑ ይኸይድ ማለት እዩ። ዝፈርዶ ነገር ብዙሕ ኣለኒ፣ እቲ ዝለኣኸኒ ግና በዓል ሓቂ እዩ። ካብኡ ዝሰማዕኽዎ ንዓለም እነግር ኣለኹ። ኣብዚ ሕጂ እቲ ጸገም ዝመጽእ ዝለኣኸ ድሕር ኢሉሲ፣ እቲ ሓደ ተለኣኣኺ፣ እቲ ሓደ ለኣኺ፣ እቲ ሓደ ከምዚ ናይ ሰብ ምሻሎ ሰብ፣ ኣብዚ ኮይነስ ኣብቲ ናፍርቱና ከምዚ ኣባ ተማልእለይ ክትመጹ ከለኺ ከምዚ ግበርለይ ዝብላ ከምኡ ኣካል ብኣካል፣ ኣካል ብኣካል ዝበሃል ነገር ድሕር ኮይኑ፣ ሕጂ እግዚኣብሔር ተዛሪብኒ ትብል ሰብ ድሕር ኣለኻ ኮንካ ትጋገ ኣለኻ። ኣበይ ኮይኑ ተዛሪቡካ? ኣበይ ኮይኑ ተዛሪቡካ? ኣብ ውሽጠይ ተዛሪብኒ። ኣነ ይሰምዖ፣ ንስኻ ኣይትሰምዖን ኢኻ ክትብለኒ ትኽእል ኢኻ። እዚ እንዲ እቲ ሓቂ። ኣበይ ኮይኑ ተዛሪቡካ? ኣበይ ኮይኑ? ብመንፈሱ ተዛሪብኒ። ኣበይ ኣሎ? ኣብ ውሽጠይ ኣሎ ምሳይ ክትብለኒ ኢኻ። ኣማኒ እንድሕር ኮይንካ ናይ ብሓቂ ኣማኒ። ሕጂ እዚ እዩ እቲ ኣባይ ዝበሎ ግዳ ምስሊ ናቱ ንወስድ ዘለና ንሕና ካብ ኮና በዚ ነገር እዚ ዘይኣመንቲ ምዃንና፣ ተደናገርቲ ምዃንና፣ ምስ ዝተጠወየ ምስ ዝወሓዘ ንውሕዝ ምዃንና የረድኣና ማለት እዩ። እግዚኣብሔር ይቕረ ይበለና። ስለዚ ነገራት ኩሉ ናባና ከነመልክቶ ከሎ ኣብቲ እዋን እቲ ግን ኢየሱስ ክብሎም ከሎ ኣይኣመኑን። ኣይኣመኑን ኢየሱስ። ብምንታይ እዮም ዘይኣመንዎ? ኣቦ ኣብኡ ከም ዘሎ ብኡ ተገሊጹ ይሰርሕ ከም ዘሎ ብዘሎ ምልኣት መለኮት ኣብኡ ከም ዘሎ ኣይኣመኑን። ሕጂ ዓንተወ እንታይ ይብል ነይሩ? ኣብ መስቀል ዝወዓለልካስ መን እዩ? ኣምላኽን ወዲ ኣምላኽን ኣብ መስቀል ውዒልለይ ዝብሉ ኣለዉ። ኣምላኽን ወዲ ኣምላኽን ይብሉ። መለኮትነቱ ኣምላኽ እዩ፣ ግን ኣቦ ኣይኮነን እቲ መለኮትነት። ወዲ ኣምላኽ እዩ፣ ኣምላኽ እዩ ኢሎም ዝኣምኑ። ኣቦ ድማ ካልእ ኣምላኽ ኮይኑ ናይ ባዕሉ ኣካል ዘለዎ። ኣብዚ ሕጂ ምድንጋራት ኣሎ። ብርግጽ ፐርሰን ኢሎም ይገልጽዎ እዮም ከም ምግላጽ። ፐርሰን ዝበሃል ካብቲ ኣካል ንብሎ ዘለና ንምርሓቕን ንምድንጋርን ዝተፈጥረ ኣበሃህላ ደኣ እምበር ኣብ መጽሓፍ ቅዱስ ፐርሰን ኢልካ ገለ ዝበሃል ነገር የለን። ኣካል እዩ ዝብሎ። ስጋ ኸኣ ይብሎ ነቲ ኣካል። ስጋ ክርስቶስ። ስጋ ክርስቶስ ንመን እዩ ድሕር ኢልና? ንዓና እዩ። ስጋ ክርስቶስ ንመን እዩ ድሕር ኢልና? መግለጺ እዩ። ከምኡ እንዳበለ እዩ ዝኸይድ። እቲ ንዓና ዝኸውን እቲ ደምን እቲ ስጋን ዝሞተሉ ዝፈሰሰ ዝተቖርሰ ንዓና ኣብዛ ምድሪ እዚኣ እዩ። ብኡ ኢና ድማ ንሕና ብምልባስ የሱስ ክርስቶስ ናይ ዘለኣለም ህይወት ንረክብ ኢልና ኣሚንና ብጥምቀት እንለብሶ ዘለና። ስጋብ ሞት ትንሳኤ፣ ስጋብ የማን ኣምላኽ ምቕማጡ ኩሉ ነታ ማሕበር እዩ። ከም ዘለዎ ንውሰዶ፣ ነታ ማሕበር እዩ። የማን ኣምላኽ ክብል ከሎ እንታይ ማለት እዩ? እታ ማሕበርከ እቲ ስልጣን ኩሉ ትርከቦ ድያ ኣይትርከቦን እያ ዘላ ናብ ዝብል እዩ ዘብጽሓና። ድሕሪ ኣሚንካ ክትርከቦ ኢኻ። ድሕሪ በዚ ዘይኣሚንካ ግን ኣይትርከቦን ኢኻ። የማን ኣምላኽ ዝብል ክርስቶስ ግን ስጋብ የማን ኣምላኽ ዝስራሕ ስራሓት ኩሉ ሰሪሕዎ እዩ። ጽሑፍ እዩ። እዚ ኩሉ ተገይሩ እዩ። ንምንታይ ተገይሩ? ንዓና። ስለዚ ኣብቲ ኣጠቓልል ኣቢልና ኣብቲ እምነትና እንዲና ንመጽእ ዘለና። እምነት ዝበሃል ነገር ነዚ እዩ ዘጠቓልል። ነዚ ኣሚንና ኢና ኸኣ እንድሕን። ነዚ ድሕር ዘይኣሚንካ ኣይትድሕንን ኢኻ ክብለካ ይፈቱ ኣነ ብሕጽር ዝበለ። ከምዚ እቲ እምነት ኣብ መጽሓፍ ቅዱስ ዘሎ እዚ ዘጠቓልለልና። ብክርስቶስ ውሉድ ኣምላኽ ዝገብረና ኣሰራርሓ ተሰሪሑ ኣሎ። እቲ ኣሰራርሓ ኸኣ ናይ እግዚኣብሔር ኣሰራርሓ እዩ። ወዲ ኣምላኽ ዘብሎ ዘሎ ድማ ንክርስቶስ ስቕ ኢልካ ኣይኮነን፣ ንሽም ኣፍና ከምኡ ክንብሎ ኣይኮነን። ወዲ ኣምላኽ ተግባራዊ እዩ። ተግባራዊ ክኸውን ከሎ ወዲ ኣምላኽ ድማ ነቲ ወዲ ኣምላኽ ናብ ቦትኡ ዝመልስ እዩ። ንነፍሲ ወከፍና ማለት ነቲ ውልድነት ስኢናዮ ዝነበርና ብሰንኪ ሓጢኣት ናይ ኣዳም ናብቲ ዝነበርናዮ ስፍራ ዝመልሰና ወዲ ኣምላኽ በጃ ሃቦ ንወዱ ዝብል ንረክብ። እዚ በጃ ሃቦ ወሃቢ ኣሎ። ንቃሉ ስጋ ብምግባር በጃና ዝሓልፍ ገይርልና ኣሎ። እዚ ንዓና እዩ። ደሓር ግን ንዘለኣለም ዝነብረሉ፣ ብኡ ተጋሂዱ ዝፈርደሉ እሞ ንዘለኣለም ዝነብረሉ ኣካል እዩ ኸዓ። እቲ ኣካል ንብሎ ዘለና። ኣሕዋተይ፣ ኣብዚ ምድንጋራት ዝግበር፣ መንፈስ፣ ኣቦ መንፈስ ድዩ? ዮሃንስ 4ይ ምዕራፍ ከድና ክንሪኦ ንኽእል ኢና። ኣብ ዮሃንስ 4ይ ምዕራፍ ድማ ዝጠቕሰልና ኣምላኽ መንፈስ እዩ፣ እቶም ዝሰግድሉን ብሓቅን ብመንፈስን ክሰግድሉ ይግባእ እዩ ኣቦ ይብል ሽዑ። ኣቦ ከምዚ ዝኣመሰሉ ኣምላኽ ክብል ስለ ዝጸንሐ ኣምላኽ ማለት ኣቦ ማለት እዩ። ኣቦ ማለት ከዓ መንፈስ ማለት እዩ። መንፈስ ቅዱስ ክንብል ከለና ከዓ እቲ ካብ ኣቦ ንረኽቦ ቅዱስ መንፈስ ማለት እዩ። በዚ ድሕር ዘይንኣምን ኮይና ሕጂ እውን እምነትና ማዕረ ክንደይ ተበላሽዩ ከም ዘሎ እሞኸ ክንድሕን ኢና ኢልካ ምእማን ዘይሕሰብ ነገር ምዃኑ ክንፈልጥ ኣለና። ስለዚ እግዚኣብሔር ይርዳኣና። ቀስ ኢልና ነቲ መጽሓፍ ቅዱስ እንታገንጸልና ቃል ብቃል እንተ ደኣ ኣንቢብናዮን ናብ ኣምላኽ ቀሪብናን እግዚኣብሔር ክገልጸልና ይኽእል እዩ። ዘይግለጽ ነገር የለን። ንምንታይ ድዩ ተገሊጹ? ብወዱ ብየሱስ ክርስቶስ ክገሃድ ከሎ ናብዛ ዓለም እዚኣ ክመጸና ከሎ እምበኣር ኣብ ሰማይ ኮይኑ ኣይኮነን ዝልእኽ። ኣብኡ ኣሎ፣ ኣብኡ ኣሎ። በቃ ኣቦይ ኣበይ ዘሎ ድሕሪ ኢልናሲ ዝለኣኾ ክበሃል ከሎ ግን ከምቲ ዝመስለና ብናይ ሰብ ኣተሓሳስባ እንተ ደኣ ከድናዮ ካልእ እዩ። እቲ ሓደ ኣብቲ ርሑቕ ኮይኑስ ነቲ ሓደ ይልእኾ፣ ክበጽሖ ዘይከኣለ ነገር ይበጽሖ። እግዚኣብሔር ንምንታይ ዝልእኽ? እስከ እግዚኣብሔር እቲ ዓለም ብምልኣታ ብሓንሳብ ክበጽሓ ዝኽእል እንታይ ምልኣኽ ምልኣኽ ኣድልይዎ? ዝለኣኾ ክብል ከሎ ኣሕዋተየ ከምዚ ፖስታ ዘመላልስ ዝልእኽ ገለ ኣይኮነን። ከምዚታት ሰብ ከማን ገዲፍዎ ኣሎ። ምስ ሰብ ናብ ዝረቐቐ ብማይክሮ ሰከንድ ዝኸይድ መልእኽትታት ዘመሓላልፍ ዘሎ እግዚኣብሔር እቲ ኩሉ ዝፈጠረሲ ለኣኾ ዝብል ክነሽርፎ ኣይንኽእልን ኢና። ከምኡ ዝበሃል ነገር ኣይሰርሕን እዩ ኣብ ቅድሚ እግዚኣብሔር። ኣብ ቅድሚ እግዚኣብሔር ኣይሰርሕን እዩ። ሰብ ከማን ብርቀት ማዕረ ክንደይ ከይዱ ከም ዘሎ ንርአ። እቲ ኩሉ ዝፈጠረ እግዚኣብሔር ግና ልዕሊ ኩሉ እዩ። እዚ ክንፈልጥ ኣለና። ተለኣኸሲ ኣብኡ ኮፍ ኢሉስ ዝልእኽ ከምዚታት ዓይነት ጌርና ድሕሪ ሓሲብናዮ ግኡዝ ኢና ንገብሮ ዘለና። ከም ሓደ ድኹም እግዚኣብሔር ከምኡ ኣይኮነን ኣሕዋተይ። ይቕረ ይበለና፣ ምሕረት ይግበረልና እሞ ጎይታ የሱስ ይባርኩም። ተባረኹ።